ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ኣብ ኤርትራ ብዛዕባ ዝርከቡ ወተሃደራት ሶማል ዝምልከት ዝወፀ ዜና፣ ኣብ ኣዲስ ኣበባ ትካላት ወርቂ ንብረቶም ብመንግስቲ ምውሳዱ፣ ባንኪ ኢትዮጵያ ዘሕለፎ ሓድሽ ውሳነ፣ ሰሜን ኮርያ ኣሜሪካ እውን ክበጽሕ ዝኽእል ሚሳይል ምትኳሳ፣ ኣብ እስራኤል ናታንያሁ ዳግማይ ክምረጽ መሲሉ ምህላው ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ ኤርትራ ዝርከቡ በሽሓት ዝቑጸሩ ወተሃደራት ሶማል ኣብ ዝሓጸረ ግዜ ናብ ዓዶም ክምለሱ እንተዘይክኢሎም ወለዶም ሰፊሕ ናይ ተቃውሞ ሰልፊ ክውድቡ ምዃኖም ኣጠንቂቖም። እቶም ወለዲ ናይቶም ኣብ ኤርትራ ዘለዉ ወተሃደራት ሶማል ብ27 ጥቅምቲ ኣብ ዘካየድዎ ሓበራዊ ኣኼባ ፕሬዚደንት ሓሰን ሼክ ማሕሙድ ናብ ስልጣን ኣብ ዝመጽኣሉ እዋን ዝኣተዎ መብጽዓ ከተግብር እንተዘይክኢሉ ተቃውሞ ከካይዱ ምዃኖም ከም ዝሓበሩ መርበብ ዜና ሶማሌ ጋርዲያን ኣፍሊጡ። ፕሬዚደንት ሓሰን ሼክ ማሕሙድ ኣብ ወርሒ ግንቦት ናብ ስልጣን ኣብ ዝመጽኣሉ ኣብ ኤርትራ ዝርከቡ ኣብ 2019 ኣብ ግዜ መሪሕነት ፎርማጆ ንታዕሊም ናብታ ሃገር ዝኸዱ ወተሃደራት ሶማል ብቕልጡፍ ክመልሶም ምዃኑ እዩ ተመባጺዑ ነይሩ። ኣብ መፋርቕ ሓምለ ናብ ኤርትራ ወግዓዊ ምብጻሕ ዘካየደ እቲ ፕሬዚደንት ናብ ሃገሩ ድሕሪ ምምላሱ ምስ ወለዲ እቶም ወተሃደራት ብምርኻብ ነቶም ሶማላውያን ንምምላሶም ይሰርሕ ከም ዘሎ ደጊሙ ኣረጋጊጹ። እንተኾነ ፕሬዚደንት ሓሰን ሼክ ማሕሙድ ዝሓለፈ ወርሒ መስከረም ኣብ ኣሜሪካ ኣብ ዘካየደ ዑደት ኣብ ሶማል ዘሎ ፖለቲካዊ ኩነታት ክሳብ ዝረጋጋእ ዝብል ብወገን ኤርትራ ዝቐረበ ምኽንያት ነቶም ሶማላውያን ወተሃደራት ናብ ዓዶም ክመልሶም ከም ዘይከኣለ እዩ ኣፍሊጡ። ኣሜሪካ ኸኣ ኣብ ምምላስ እቶም ኣብ ኤርትራ ዘለዉ ሶማላውያን ወተሃደራት ክትተሓባበሮም ብወግዒ ሓቲቱ ነይሩ እዩ። ካብ 2019 ኣትሒዞም በብእዋኑ ናብ ኤርትራ ንስልጠና ከም ዝኣተዉ ዝተሓበረ ኣስታት 5,000 ወተሃደራት ሶማል ንኣስታት 2 ዓመታት ደሃዮም ምስ ጠፍአ ወለዶም ብፍላይ ድማ ኣዴታቶም ኣብ ዝሓለፈ ዓመት ብዘካየድኦ ተቃውሞ እዩ ጉዳዮም ብማዕከናት ዜና ሸፈነ ክወሃቦ ዝጀመረ። ማዕከናት ሶማል እቶም ወተሃደራት ኣብ ትግራይ ኣብ ዝተወልዐ ኲናት ከም ዝተሳተፉን ሓያሎ ካብኣቶም ድማ ከም ዝሞቱን ኣብ ጸብጻባተን ኣብ ዘስፈራሉ ድማ እቲ ሻቕሎት ዓሪጉ ሕቶታት ዝበዝሐ ኮይኑ መንግስቲ ሶማል ግና ወተሃደራቱ ኣብ ናይ ትግራይ ኲናት ኣይተሳተፉን ብምባል እዩ ነቲ ክሲ ካብ ሓቂ ዝረሓቐ ብምባል ነጺግዎ ዝነበረ። ትማሊ ኣብ ፕሪቶርያ ደቡብ ኣፍሪቃ ኣብ መንጎ መንግስቲ ፌደራልን ትግራይን ውዕል ሰላም ድሕሪ ምፍራሙ ምቁራጽ ተጻብኦታት ክግበር ምዃኑ መግለጺታት ወፂኡ ዝነበረ ኮይኑ ሎሚ ኣማስዩ ብወገን ናይ ትግራይ ማዕከናት ወፂኡ ኣብ ዘሎ ሓበሬታ ግና እቲ ኲናት ይቕጽል ከም ዘሎን ኣብ ዞባ ደቡብ ናይ ትግራይ ኣብ እትርከብ ከተማ ማይጨው ከኣ መንግስቲ ፌደራል ከቢድ መጥቃዕቲ ድሮን ከም ዝፈጸመ ተገሊጹ። ኣብቲ ወፂኡ ዘሎ ስእሊ ናይ ግዳያት ዘሰነየ ዜና ከኣ ምክትል ሜዲካል ዳይሬክተር ሆስፒታል ለምለም ካረል ማይጨው ዶክተር ይብራህ ገብረ መድህን ኣብ ዝሃበቶ ሓበሬታ ብሰንኪ እቲ ብተደጋጋሚ ዝግበር ዘሎ ደብዳብ ከቢድ ብረትን ድሮናትን ግዳይ ዝኾኑ ሰላማውያን ሰባት ናብቲ ሕክምና ብበዝሒ ይመጹ ከም ዘለዉ ከም ዝሓበረት ተገሊጹ። ትማሊ ኣብ ዝነበረ ስምምዕ ሰላም ኣብ ዓንቀጽ 3 ነባሪ ምቁራጽ ተጻብኦታት ክግበር፣ እዚ ኸኣ መጥቃዕቲ ድሮናት እውን ዘጠቓለለ ምዃኑ ብክልቲኦም ወገናት ስምምዕ ተገይሩሉ ነይሩ እዩ። ኣብ ኣዲስ ኣበባ ከባቢ ፒያሳን መርካቶን ዝርከቡ ትካላት ንግዲ ወርቂ ብ31 ጥቅምቲ 2022 ኣብ ሰዓታት ድሕሪ ቀትሪ ሲቪል ክዳን ዝተኸደኑ ፖሊስ መጺኦም ንብረት እቲ ትካላት ወሲዶም ንሰራሕተኛታትን ወነንቲ እተን ትካላትን ከም ዝወሰድዎም ስሞም ክዕቀበሎም ዝሓተቱ ምንጭታት ካብ ኣዲስ ኣበባ ከም ዝሓበሩ ድምፂ ኣሜሪካ ገሊጻ። ንድሕነቶም ስሞም ክዕቀበሎም ዝሓተቱ ምንጭታት ዛጊት በጺሖም ኣብ ዘለዉ ሓበሬታ መብዛሕትኦም እቶም ንብረቶም ዝተወስደን ትካላቶም ዝተዓጽወን ተወለድቲ ትግራይ ምዃኑ ተገሊጹ። ከም ሓበሬታ ናይ ቀረባ ምንጭታት እቶም ነቲ ተግባር ዘካየዱ ኣካላት ናይ ቤት ፍርዲ ወረቐት ከየቕረቡ ከም ዝገበርዎ እውን ተገሊጹ። እቶም ንብረት ዝወስዱ ዝነበሩ ኣካላት እቲ ንብረት ናብ ባንኪ ይውሰድ ከም ዘሎ እዮም ገሊጾም። ብዛዕባኡ ግን ዝርዝር ሓበሬታ ኣይሃቡን። ልክዕ ቁጽሪ ናይቶም ንብረቶም ዝተወስደሎምን ትካሎም ዝተዓጸዎምን ዜጋታት ንምፍላጥ እኳ እንተዘይተኸኣለ ኣብ ከባቢ ፒያሳ ጥራይ ከባቢ 20 ትካላት ተዓጽየን ከም ዘለዋ ኣብቲ ቦታ ዝበጽሑ ናይ ዓይኒ መሰኻኽር ንድምፂ ኣሜሪካ ከም ዝሓበሩ ገሊጻ። እዛ ማዕከን ግብረ መልሲ ንምስማዕ ናብ ኣሃዱ መራኸቢታት ፖሊስ ኣዲስ ኣበባን ፌደራልን ንምርካብ ዝገበረቶ ተደጋጋሚ ፈተነ ከም ዘይሰለጠ እያ ገሊጻ። ሃገራዊ ባንኪ ኢትዮጵያ ባንክታት እታ ሃገር 20% ካብ ዘለቅሖ ብዝሒ ገንዘብ ኣብ ነፍሲ ወከፍ ወርሒ ኣብ ሃገራዊ ካዝና ከቐምጣ ዘገድድ ኣዋጅ ኣውፂኡ። እተን ባንክታት ናብ ሃገራዊ ባንኪ ኢትዮጵያ ከቐምጦ ዝግደዳ ዘለዋ ብዝሒ ገንዘብ ኣብ 5 ዓመታት ከም ዝምለሰለን እዩ እቲ ኣዋጅ ዝገልጽ። ወለድ ናይቲ ኣብ ሃገራዊ ባንኪ ዝቕመጥ ብዝሒ ገንዘብ ድማ ኣብ ነፍሲ ወከፍ ዓመት ክወሃበን ምዃኑ ተሓቢሩ ኣሎ። እዚ ኣዋጅ እዚ ብጀካ ንባንኪ ሃገራዊ ልምዓት ንኻልኦት ኣብታ ሃገር ዝርከባ ባንክታት ንኹለን ዝምልከት እዩ። ባንክታት ኢትዮጵያ ኣብ ዝሓለፈ ዓመት እውን 1% ካብ ዘለቅሖ ብዝሒ ገንዘብ ገንዘብ ናብ ባንኪ ሃገራዊ ልምዓት ከቐምጣ ክግደዳ ጸኒሐን እየን። እዘን ባንክታት ናብ ሃገራዊ ባንኪ ከረክብኦ ዝግደዳ ብዝሒ ገንዘብ ብድምር 21 ሚእታዊት ክኸውን እንከሎ፣ 7 ሚእታዊት ድማ ውሕስነት ተባሂሉ ብመንግስቲ ስለ ዝተሓዝ፣ ናይቲ ባንክታት ኢትዮጵያ ናብ ሚኒስትሪ ፋይናንስ ዘውሕዝኦ ብዝሒ ገንዘብ ብጠቕላላ 28 ሚእታዊት ምዃኑ ተገሊጹ። ሃገራዊ ባንኪ ኢትዮጵያ ነዚ ካብ ባሕቲ ሕዳር 2022 ኣትሒዙ ግብራዊ ዝኸውን ኣዋጅ ዘሕልፍ ዘሎ፣ መንግስቲ ነዚ ዓመት እዚ ካብ ዝሰልዖ ናይ 787 ቢልዮን ብር ባጀት ኣስታት 308 ቢልዮን ብር ስለ ዝጎደሎ ምዃኑ ዘ ሪፖርተር እትበሃል ናይ ኢትዮጵያ ማዕከን ሓቢራ ኣላ። ካዝና ሃገራዊ ባንኪ ኢትዮጵያ ነታ ሃገር ንኽልተ ኣዋርሕ ናይ ደገ ሸመተ ንምክያድ ዘኽእል ኣስታት 1.6 ቢልዮን ጥራይ ተሪፍዎ ከም ዘሎ ኣህጉራዊ ማዕከን ገንዘብ ኣብ ዝሓለፈ ወርሒ ምግላጹ ይዝከር። መንግስቲ ኢትዮጵያ ባንክታት እታ ሃገር ቀዳምነታት ዘየድልዮ ተባሂሉ ዝተዘርዘረ 40 ነገራት ንዘእትዉ ነጋዶ ናይ ወጻኢ ባጤራ ከይህባ ዝግድብ ኣዋጅ ኣብ ዝሓለፈ ክልተ ቅነ ኣውጺኡ ነይሩ እዩ። ሰሜን ኮርያ በይነ ክፍሊ ዓለማዊ ተወንጫፊ ሚሳይል ከም ዝተኮሰት ተገሊጹ። እዚ ይኹን እምበር ሰራዊት ደቡብ ኮርያ እቲ ሚሳይል ምስ ተተኮሰ ኣብ መንጎ ከም ዝፈሸለ ሓቢሮም ኣለዉ። እዚ ሕጂ ዝተፈነወ ሚሳይል ኣብዚ ዓመት ንሻውዓይ ግዜ ሰሜን ኮርያ ዝወንጨፈቶ በይነ ክፍሊ ዓለማዊ ተወንጫፊ ሚሳይል ወይ ድማ ኢንተርኮንቲነንታል ባለስቲክ ሚሳይል ኮይኑ ኣብ ጃፓን ስክፍታ ኣስዒቡ ኣሎ። እንተኾነ ኣብ ዝተሓስበሉ ቦታ ከይበጽሐ እዩ ኣብ ባሕሪ ዓሊቡ ተባሂሉ። ሰሜን ኮርያ ኣብ ቀረባ እዋን ፈተነ ኒውክለር ከተካይድ እያ ዝብል ስግኣት ኣብ ዝሕይለሉ ዘሎ እዋን እቲ ወጥሪ እናወሰኸ ይኸይድ ከም ዘሎ ተገሊጹ። ኣብ ዝሓለፈ ረቡዕ ኣብ ክልቲአን ኮርያታት ኣብ ጥቓ ማያት ንሓድሕደን ሚሳይላት ተተኲሰን እየን። እቲ ሽዑ ሰሜን ኮርያ ዝተኮሰቶ ሚሳይላት ከኣ ኣብ ሓደ መዓልቲ ካብ ዝወንጨፈቶም ሚሳይላት እቲ ዝበዝሐ እዩ ነይሩ። ሰሜን ኮርያ ብተደጋጋሚ ሚሳይል ትውንጭፍ ዘላ ኣሜሪካን ደቡብ ኮርያን ክሳብ ሕጂ እቲ ዝዓበየ ሓበራዊ ልምምድ ኣየር ኣብ ዘካይዳሉ ዘለዋ እዋን እዩ። ሰሜን ኮርያ ነዚ ልምምድ ተጻባእን ተኹታኹን ክትብል ኣትሪራ እያ ትነቕፎ። ትማሊ ሓሙስ ሰሜን ኮርያ ናይ ነዊሕ ርሕቐት ሚሳይል ከም ዝተኮሰት ላዕለዎት ወተሃደራውያን ሓለፍቲ ደቡብ ኮርያ ሓቢሮም። እቲ ዝተተኮሰ በይነ ክፍሊ ዓለማዊ ወይ ድማ ኢንተርኮንቲነንታል ባለስቲክ ሚሳይል ኮይኑ ኣብቲ ዝሓየለ ደረጃኡ ከኣ ክሳብ ኣሜሪካ ክበጽሕ ይኽእል እዩ። ይኹን እምበር እዚ ሕጂ ሰሜን ኮርያ ዝተኮሰቶ ንኣስታት 760 ኪሎ ሜተር ዝተወንጨፈ ክኸውን እንከሎ ኣስታት 1920 ኪሎ ሜተር ዝኸውን ብራኸ በጺሑ እዩ ፈሺሉ ዝርከብ። ሰራዊት ደቡብ ኮርያ ከኣ እቲ ሚሳይል ብፍሽለት ከም ዝተዛዘመ ገሊጾም። ሰሜን ኮርያ ክልተ ናይ ሓጺር ርሕቐት ተወንጫፊ ሚሳይላት እውን ተኩሳ እያ። እዚ ድማ መንግስቲ ጃፓን ትማሊ ሓሙስ ንግሆ ኣብ ገለ ሰሜናዊ ዞባታት ንዝርከቡ ነበርቲ ኣብ ውሽጢ ገዛ ክጸንሑ ዝሕብር ሳሕቲ ዝረአ ህጹጽ መጠንቀቕታ ክህብ ምኽንያት ኮይንዎ እዩ። ቀዳማይ ሚኒስትር እስራኤል ነበር ቤንያሚን ነታንያሁ ብደገፍ ሕሉፋት የማናውያን ናብ ስልጣን ክምለስ ተቓሪቡ ከም ዘሎ ተገሊጹ። ብመሰረት ክሳብ ሕጂ ዝተገለጸ ውጽኢት ናይቲ ትማሊ ዝተኻየደ ባይቶኣዊ ምርጫ፣ እቲ ብነታንያሁ ዝምራሕ የማናዊ ፖለቲካዊ ቀጽሪ ካብ 120 መናብር ብ65 ክዕወት ትጽቢት ይግበረሉ። እንተኾነ ዓወቱ ብደገፍ ሕሉፍ ሃገራዊ ሰልፊ ሃይማኖታዊ ጽዮናውነት ጥራይ እዩ ክሰምር ዝኽእል ተባሂሉ። መራሕቲ ናይ ሕሉፍ የማናዊ ሰልፊ ዝኾኑ ኢታማር ቤን ገቪርን ቤዛለል ሲሞትሪን ኣንጻር ኣዕራብ ብዘውጽዎ መግለጺታት እዮም ዝፍለጡ። ብተወሳኺ ነታ ሃገር ምእዙዛት ዘይኮኑ ፖለቲከኛታትን ሲቪላውያንን ካብታ ሃገር ክጥረዙ እውን ክጽውዑ ጸኒሖም እዮም። ኣስታት 86 ሚእታዊት ናይቲ ድምጺ ብወግዒ ድሕሪ ምንጋሩ፣ ደገፍቲ ናይቲ ሕሉፍ ሃይማኖታዊ ሰልፊ ኣብ ምብራቕ ኢየሩሳሌም ኣብ ልዕሊ ዝርከቡ ፍልስጤማውያን ጸርፍን ኣእማንን ክድርብዩ ተራእዮም ኣለዉ። መራሒ ሰልፊ ሊኩድ ዝኾነ ቤንያሚን ናታንያሁ ትማሊ ወጋሕታ ኣብ መደበር ምርጫ ናይቲ ሰልፊ ብምኻድ ንዝተጓናጸፎ ዓወት ምስ ደገፍቱ ጸንቢሉ። ህዝቢ እስራኤል ኣባና ዓቢ እምነት ከም ዘለዎ ዝገልጽ ዓወት ተጓናጺፍና ኣለና ክብል እውን ንደገፍቱ ተዛሪቡ። ኣቐዲሙ እቲ ንሱ ዝመርሖ ቀጽሪ ዝተፈላለያ ሰልፍታት ብውሕዱ 61 መናብር ከም ዝተዓወተ ምስ ተፈለጠ፣ ደገፍቱ ቢቢ ዝብል ቅጽል ስሙ እናጸውዑ ሓጎሶም ክገልጹ ጀሚሮም እዮም። በንጻሩ ኣብ ስልጣን ዘሎ ቀዳማይ ሚኒስተር ያኢር ላፒድ ኣብ ደንበ ናይቲ ንሱ ዝመርሖ የሽ ኣቲድ ዝተባህለ ሰልፊ ብምኻድ ክሳብ ሽዑ ዋላ ሓደ ዝተወሰነ ነገር ከም ዘይነበረ እዩ ተዛሪቡ። ወዲ 73 ዓመት ቤንያሚን ነታንያሁ ነታ ሃገር ንነዊሕ እዋን ካብ ዝመርሑ ፖለቲከኛታት ሓደ ኮይኑ፣ ብደገፍቱ ድማ ልዑል ተቐባልነት ከም ዘለዎ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።